ደቡብ ኮርያ ኣብ ርሑቕ ምብራቕ ኤስያ ትርከብ ሃገር ኮይና 51 ሚልዮን ህዝቢ ዝርከባ ሃገር እያ። ንወሽመጥ ኮርያ እውን ወናኒት እያ። ደቡብ ኮርያ ብሰሜን ምስ ሰሜን ኮርያ፣ ብምብራቕ ምስ ባሕሪ ጃፓንን ቻይናን፣ ብደቡብ ምስ ብጫ ባሕሪ፣ ኣብ ደቡባዊ ምብራቕ ካብ ደሴታት ጃፓን ቱሲሂማ ትፈላለም። ደቡብ ኮርያ ዳርጋ 45 ሚእታዊት ካብ ስፍሓታ ምስ ሓውሲ ደሴታት ዝተኣሳሰረ እዩ። ኣብ መንጎ ደቡብን ሰሜንን ኮርያ ዳርጋ 4 ኪሎሜተር ዝስፍሓቱን ከባቢ 250 ኪሎሜተር ዝነውሓቱ ወተሃደራዊ ናጻ ዝኾነ ዞባ ኣለዋን። ደቡብ ኮርያ ብኣኽራናት ዝተኸበት ሃገር እውን እያ። ይኹን እምበር ብመጠን ንኡስ ስንጭሮታትን ጸበብቲ ገማገም ባሕርን እውን ትውነን እያ። ደቡብ ኮርያ ምስ ሰሜን ኮርያ ኣብ ምፍጣጥ ስለ እትርከብ ካብ ሓፈሻዊ ኣታዊታት ናይቲ ሃገር 15 ሚእታዊት ካብ ወጻኢታት ናይቲ መንግስቲ ናብ ወተሃደራዊ ማዕላያ ተውዕሎም። ሃገራዊ ኣገልግሎት ግድነት እዩ። ኣብዚ እዋን ፍርቂ ሚልዮን ቀወምትን 3.1 ሚልዮን ድማ ዕቑር ወተሃደራዊ ሓይሊ ከም እትውንን እዩ ዝነገረላ። ወተሃደራዊ ኣወዳድባኣ ኣጋር፣ ባሕሪ፣ ኣየር፣ ፍሉይ ሓይሊ ሳብማሪን እናተባህለ እዩ ዝመቓቐል። ደቂ ተባዕትዮ ግድነት እዩ ን18 ኣዋርሕ ወተሃደራዊ ኣገልግሎት ክፍጽሙ። ደቡብ ኮርያ ብቁጠባዊ ምዕባለ ምስተን ዓበይቲ ሃገራት እያ ትስራዕ። ብዓመታዊ ኣታዊታት ኣብ መበል 13 ተርታ፣ ብዕድጊ ድማ ኣብ መበል 14 ተርታ ምስ ሃገራት G20 ብኣባልነት ዝተሰርዐት እውን እያ። ደቡብ ኮርያ ብፍርያት ኤሌክትሮኒክስ ትፍለጥ። ብኤሌክትሮኒካዊ ፍርያት ድማ ምስተን ቀዳሞት እያ ትስራዕ። ደቡብ ኮርያ ኣብ ምምዕባል ዓቕሚ ሰብ ዝለዓለ እምነት እያ ኣንቢራትሉ ትጓዓዝ። ብብቕዓት ዝወሃብ ትምህርቲ ምስተን ቀዳሞት እያ ትስራዕ። እቲ ዝበዝሐ ካብ ህዝባ ወናኒ ዶክትሬት ዲግሪን ልዕሊኡን እዩ። ቁጠባኣ ኣብ ኣህጉራዊ ንግዲ ዝተመስረተ እዩ። ብደረጃ ዓለም ብሰደድ ብ5ይ ደረጃ፣ ብእታው ድማ ብ7ይ ደረጃ ትስራዕ። ደቡብ ኮርያ ኣብ ኣህጉራዊ ባንክታት ኣዝዩ ዝተጋነነ መጠን ሃብቲ እትውነን ሃገር እውን እያ። ካብተን ዓበይቲ ትካላታ ንምጥቃስ ሳምሱንግ ኤሌክትሮኒክስ፣ ሃይንዳይ ሞተር፣ ኮርያ ኤሌክትሪካዊ ጸዓት፣ ኤልጂ ኤሌክትሮኒክስ፣ ፖስኮ፣ ኪያ ሞተርስ፣ ሃኑሃ፣ ሃይንዳይ ኢንዱስትሪ እዮም። ደቡብ ኮርያ ድሕሪ ፈረንሳ፣ ጃፓንን ቻይናን ዝቐልጠፈ ባቡር ምድሪ ኣብ ስራሕ ዘውዓለት ሃገር እያ። ብዘይካዚ ኣውቶቡሳት፣ መካይን፣ ነፈርቲ ኣብ ስራሕ እውን ዘውዓለት እያ። ብደረጃ ዓለምና ደቡብ ኮርያ ኒውክለር ብምምንጫውን ኣብ ተግባር ብምውዓልን 5ይቲ ሃገር እያ። 45 ካብ ሃልኪ ኤሌክትሪክ ናይቲ ሃገር ድማ ካብ ኒውክለር እዩ ዝሽፈን። ዝኸበርኩምን ዝኸበርክንን ሰማዕትና ነዚ ከም መበገሲ ካብ ወሰድና ኣብ ዝቕፅል ነቲ ዝሰፍሐ ክፋሉ ብዝርዝር ከነቕርበልኩም ኢና። እቲ ተበጊስናሉ ዘለና ኣርእስቲ እምበኣር ክቡር ፕሬዚደንት ኢሳያስ ኣፈወርቂ ንዝሳተፈሉ ዘሎ ዋዕላ ደቡብ ኮርያ ኣፍሪቃ ዝምልከት ኮይኑ ምስቲ ልኡኽ ብስራሕ ተጓዒዙ ዝርከብ ጋዜጠኛ ሱሌማን ዑስማን ዓበ ንዘቕረብናሉ ሕቶታት ንዝሃበና መልሲ ኢና ከም ንቐጻሊ ኣስፊሕና እንሕዞ መደብ መበገሲ ንምግባሩ መሪፅና ዘለና ኣቐዲምና ንምክትታልኩም ብኽብሪ ንዕደም። በመጀመሪያ ሱሌማን ዑስማን ዓበ ስለዚ ዝሃብካኒ ዕድል ብልቢ የመስግን። ኣብዚ እዋን እዚ ኣብ ደቡብ ኮርያ ኣብ ሶል ኢኻ ትርከብ ዘለኻ። እስከ ነቲ ዝነበረ ብምሉእ ስእሊ መግለፂ ክትገብረለይ። ኣራይ መስግነካ ግርማይ በርሀ ዓሲምባ ከምቲ ተቐስካዮ ፕሬዚደንት ኢሳያስ ኣፈወርቂ ዝመርሖ ልኡኽ ማለት ሚኒስትር ዑስማን ሳልሕ ዝርከቦ ሓደ ሰነ እዩ ካብ ኣስመራ በጊሱ ድሕሪ ናይ 6 ሰዓት ጉዕዞ ድማ ታጃኪስታን ኣብ ኤርፖርት ኣልማቲ ዝበሃል ናይ 1 ሰዓት ዕረፍቲ ተገይሩ ካብኡ ካብ ታጃኪስታን ናብ ደቡብ ኮርያ ከተማ ሶል ድማ ናይ ከባቢ 4200 ኪሎ ሜትር እዩ ናይ 5 ሰዓት ጉዕዞ ተገይሩ ልካ ሰዓት 2:10 ተጎደል ናይ ወጋሕታ ማለት እዩ ኣብ ከተማ ሶል በፂሑ ካብኡ ኣብቲ ዝተገብረሉ ናይ ስነ ስርዓት ምቕባል ኣብ መዕረፊ ቦታ ድሕሪ ምብፃሕ ንግሆ ርክብ ናይ ኩለን ሚኒስትራት ጉዳያት ወፃኢ
ናይ ኩለንተን ዝሳተፋ ሃገራት ማለት እዩ እቲ ኣኼባ 25 መራሕቲ ሃገራትን 48 ድማኒ ተወከልቲ ናይ መራሕቲ ሃገራት ብደረጃ ሚኒስተራት ጉዳያት ወፃኢን ፕራይም ሚኒስተርን እዩ ተኻይዱ ንግሆ ኣብቲ ሚኒስተር ዑስማን ሳልሕ ኣብቲ ኣኼባ ተሳቲፉ ነይሩ ኣብኡ እውን መደረ ኣስሚዑ ሚኒስተር ጉዳያት ወፃኢ ኤርትራ ዑስማን ሳልሕ ኣብ ዘቕረቦ መደረ ጽማቕ ትሕዝትኡ ንምቕራብ ንኣብነት መጀመርያ መንግስትን ህዝብን ሪፐብሊክ ኮርያ ነቲ ዝገበርሎም ኣቀባብላ እዛ ኣገዳሲ በዓላ ንምእንጋድ እውን ዝገበርዎ ምድላዋት ምስጋንኡ ድሕሪ ምቕራብ ቅድሚ እቲ ዋዕላ ናይ ኮርያን ኣፍሪካን ነዚ ወሳኒ ዝኾነ ኣኼባ ሚኒስትራት ጉዳያት ወፃኢ ከም ዝተኣከቡን ኣብዚ ኣገዳሲ ርክብ ድማ ርክብ ኮርያን ኣፍሪካን ካብ 1950ታት ዝጅምር ምዃኑ ይኹን እምበር ንነዊሕ ዓመታት ኣብ መንጎ ኮርያን ኣፍሪካን ዝተፈላለየ መንገዲ ተቋሪፁ ምንባሩ ስለዚ እዚ ሕጂ ተፈቲሑ ዘሎ ባይታ ድማ ጽቡቕን ዘይንቕነቕ ንቕድሚት ዝደፍእ ምዃኑ እቲ ዋዕላ ናይ ኮርያ ኣፍሪካ 2024 ድማ ቀዳማይ ዋዕላ ኮርያን ኣፍሪካን ተባሂሉ እዩ ዝትካዝ ስለዚ ኣብ መንጎ ኣህጉርና ኣፍሪካን ኣብ መንጎ ደቡብ ኮርያን ዘሎ ጋግ ንምፅባብ ዕድል ዝፈጥር ምዃኑ ጠቒሱ ሚኒስተር ዑስማን ሳልሕ ኣስዒቡ ሚኒስተር ዑስማን ሳልሕ ኣብ ቁጠባዊ ዓለማዊ ምርሕሓቕ ናይ ደቡብ ኮርያን ናይ ኣፍሪካን እዚ ድማ ጽልኡ ቀሊል ከም ዘይነበረ ጠቒሱ ማለት እዩ ኣስዒቡ እቲ ሚኒስተር ሱሳሚታዊት ተፈጥሮ ኣብቲ ናይ ዓለምና ዝውንን ኣህጉርና ኣፍሪካ ሎሚ ኣብ ወሳኒ እዋን ከም ዘሎ እቲ ብልጽግና ጽቡቕ ህይወት ህዝብና ንምርጋዝ ድማ ነዚ ዓቕሚ ሙሉእ ብምሉእ ክንጥቀመሉ ግድነታዊ ምዃኑ ኣፍሪካ ሃብታም ጸጋታት ዘለዋ ንረብሓ ህዝባ ንኽትጥቀመሉ እትኽእለሉ ግዜ ሕጂ ተበፂሑ ከም ዘሎ እዩ ጠቒሱ ስለዚ ወገን ኤርትራ ድማ ዘሎ ዓለማዊ ዘይምዕርዩነት ብድሆታትን ብምግንዛብ እዚ ፍሉይ ሃገራዊ ክብርታትን ጠለባትን ዝሰማዕ ልምዓታዊ መደባት ክትክተል ሃገርና ነፃነት ካብ ትረክብ ንድሓር ኣብ ምውዳብ ውሽጣዊ ጸጋታትን ምዕባይ ሃገራዊ ዓቕምታት ከም መሰረታዊ ባእታት ዝሰርሓሉ ምንባራ ኣብ ትምህርትን ልምዓት ዓቕሚ ሰብ ዓብዪ ቆላሕታ ተዋሂቡ ይስርሓሉ ምንባሩ ፖሊሲ ርእሰ ምርኮሳ መንግስቲ ኤርትራ ከም መብሪ ኣቕሪቡ ማለት እዩ ኣብቲ ዘረባ ናይ ሚኒስተር ዑስማን ሳልሕ ዝያዳ ንምጥቃስ ድማ እዚ ኣብ መንጎ እቲ ኣህጉርን ኣፍሪካን ዝረአይ ኣብ ደቡብ ኮርያን ብዙሕ ጸጋታት ከም ዘሎ ኣገዳሲ ምዃኑ ነዚ ድማ ምስፍሕ ንምዕባዩን እዩ ጠቒሱ ማለት እዩ ኣብ መወዳእታ ሚኒስተር ዑስማን ኣብ ዓለምና ሰላምን ፍትሕን ፍጹም ከም ዘድልዮ ትሪ ኣዘኻኺሩ ኣብ መወዳእታ ዋዕላ ኮርያን ኣፍሪካን ፍረ ዘለዎ ንክኸውን ውፅኢት ንክርከቦን ሚኒስተር ዑስማን ሳልሕ መደሪኡ ዛዚሙ ማለት እዩ እዚ ቅድሚ እቲ ዋዕላ ዝተኻየደ ርክብ ናይ ሚኒስትራት ጉዳያት ወፃኢ ናይ ኩለንተን ሃገራት ኣፍሪካ እዩ ነይሩ ማለት እዩ ዋላተን ብደረጃ ፕሬዚደንታት ዝተሳተፋውን ኩለን ሚኒስትራት ጉዳያት ወፃኢናተን ተረኺቦም ነይሮም ኣብቲ ኣኼባ ማለት እዩ ብድሕሪኡ ንፅባሒቱ እቲ ዋዕላ እዩ ተኻይዱ እቲ ዋዕላ ካብ ከተማ ሶል ብመንኪና ከባቢ ሰዓትን ተጓዒዝካ ትኸዳ ከተማ ኢልሳን እዩ ተኻይዱ ከተማ ኢልሳን ኣብዚ እዋን እዚ ትፍለጠሉ ማለት እዩ ኣዝያ ዘመናዊት ከተማ ምዃና እዩ ስለዚ እቲ ዋዕላ ኣብ ናይ ማእከል ኣህጉራዊ ምርኢት ኮርያ ማለት ኮርያ ኢንተርናሽናል ኤግዚቢሽን ሴንተር ኮይኑ ንፀዊዑ ኪንቴክስ ተባሂሉ እዩ ዝፅዋዕ ኣብ ከባቢ 2 ኪሎ ሜትር ዝተደኮነ ኮይኑ ክሳብ 6,000 ትካላት ናይ ኪንቴክስ ቦታ ምርኢት ዘቕርባሉ ኣዝዩ ዓብዪ ዘመናውን ናይ መእከቢ ኣዳራሽ እዩ እቲ ኣኼባ ተኻይዱ ኩሎም 25 መራሕቲ ሃገራትን 48 ተወከልትን ኣብቲ ዋዕላ ድማ ተሳቲፎም ኣብቲ ናይ መኽፈቲ ቃል እውን ፕሬዚደንት ዩን ሱክ ዮል ጓዕዳሓን መጻኹም ናብ ዋዕላ ኮርያን ኣፍሪካን 2024 ኢሉ ተቐቢሉ ኣስዒቡ ፕሬዚደንት ዮን ኣብቲ ሃገር ዝካየድ ዋዕላ ንዝመፁ መራሕቲ ሃገራትን ተወከልትን ብምጥቃስ ኣብዚ ሓቢርና ዝተሃንፀ መጻኢ ምዕዋት ዓብ ጉዕዞ ብቕልጡፍ ክንጅምሮ ከም ዘለና ብምጥቃስ መንግስቲ ደቡብ ኮርያ ክሳብ 2030 ንኣፍሪካ $10 ቢልዮን ልምዓታዊ ሓገዝ ንምሃብ ደቡብ ኮርያውያን ትካላት ድማ ኣብ ኣፍሪካ ናይ $14 ቢልዮን ናይ ሰደድ ፋይናንስ ንኽገብራ ዝወሰዶ ስጉምቲ እውን ኣብቲ መእተዊ ጠቒስዎ ማለት እዩ ብተወሳኺ ደቡብ ኮርያ ብኣፍሪቃዊ ኣህጉራዊ ነፃ ንግዲ ኣቢላ ኣብ ውሽጣ ኣህጉር ዘለዎ ንግድ ንምምችሻ ዝሕግዝ ባይታ ከጣጥሕ ምዃኑ ተቒሱ
ደቡብ ኮርያን ኣፍሪካን ሃብታም ማዕድናዊ ፀጋታት ኣፍሪካ ዘለዎን ብዙሕ ህዝብን መንእስያት ምስ ክእለት ናይ ደቡብ ኮርያ ብፍላይ ድማ ብቴክኖሎጂ ብምውሃድ ነዚ ጉዳያታት እዚ ንምስጋር መንግስቲ ኮርያ ሓገዛት ክገብር ምዃኑ ይጠቂሱ ፕረዚደንት ናይ ደቡብ ኮርያ እዮም ኣስዒቡ እንታይ ይብል ደቡብ ኮርያን ሃገራት ኣፍሪካን ኣብ ዝሓለፈ እዋን ዝጀመርኦ ርክብ ማለት ምስ ገለገለ ሃገራት ዝፀንሐ ርክብ ናብ ኩለን ሃገራት ንምዕባይ ነይሩ ከምኡውን ድሕሪ ፕረዚደንት እዮም ናይ ኣፍሪካ ሓድነት ኣቦ ወንበር ፕረዚደንት ሞሪታንያ መሐመድ ወልድ ሼክ እሱን መደረ ስሚዑ ብስም እቲ ማሕበር ማለት እዩ ድሕሪኡ ኩሎም መራሕቲ ሃገራት ከምኡውን ተወከልቲ ሓደ ብሓደ መደረ ኣቅሪቦም ዝነበረ ግዜ መንጎትሪ ኣኼባ ርክባት እውን ይካየድ ነይሩ ክቡር ፕረዚደንት ኢሳያስ ኣፈወርቂ ምስ ሚኒስትር ጉዳያት ወፃኢ ናይ ኣልጄርያ السيد أحمد عطاف ركب كايدو منغو خلقين هاجرات دلو زندنا من حياش من عباي قربنة ألجيريا تغيثو كمون كور بريزدنت سياسة أفوركي بريزدنت ناي ألجيريا تاغر عودة كبير عدنا كم دارة واللون كم فلت كينا لنا مالتيو أما سيو بدحر تركب بريزدنت سياسة أفوركي مس بريزدنت ناي المعات أفريكا يو ترقيب نيرو أبون فتح زر تقايدو ልምዓት ኣብ ሕርሻ መስኖ ትግበር ትካል ንጥፈታት ወይ ከዓ ምዕባለታቱን ተዘራሪቦም ኣማሲኡ ፕረዚደንት ኢሳያስ ኣፈወርቂ ምስ ፕረዚደንት ናይ ሴራሊዮን ጁልየስ ማዳ ባዮ እዩ ተራኺቡ እቲ ኣብ መዕርፎ ቦታ ናይ ፕረዚደንት ሴራሊዮን ጁልየስ ማዳ ካብ ፕረዚደንት ባንክ ልምዓት ኣፍሪካ ሚስተር አኪናውሚ አዴሲና ዝረኸቡ ሓበሬታ መሰረት ተመክሮ ናይ ኤርትራ መስናዊ ሕርሻ እንታይ ከም ዝመስል ኣብ ዝዓውዲ እዚ ኤርትራ በፂሓቶ ዘላ ገስጋስ ካብ ኤርትራ ተመክሮ ንምቕሳም ሃገሩ ልዑል ድሌት ከም ዘለዋን ክቡር ፕረዚደንት ኢሳያስ ኣፈወርቂ ጠቂሱሉ ስለዚ ተኣምሪ ኤርትራ መስናዊ ሕርሻን ካልኦት ሃገራት ኣፍሪካ እውን ክተመሓላልፎ ነዚ ምቕሉል ዓቕሚ እውን ፕረዚደንት ኢሳያስ እቲ ዝግበር ምልውዋጥ ተመክሮ ኤርትራ ድልውቲ ምዃና ገሊጹሉ ስለዚ ፕረዚደንት ሴራሊዮን እውን ጁልየስ ማዳ እዚ ዓይነት ምልውዋጥ ተመክሮ ፍሉይ ምዃኑ ድሕሪ ምሕባር ሃገሩ ኣብ ዝተመክሮ እዚ ጠቃሚት ንኽትከውን ድልየቱ ገሊጹ ማለት እዩ ድሕሪኡ ሎም መዓልቲ ሕጂ ድሕሪ ቀትሪ ማለት እዩ ክቡር ፕረዚደንት ኢሳያስ ኣፈወርቂ ምስ ፕረዚደንት ናይ ደቡብ ኮርያ ሚስተር ሂዮን ርክብ ክህልዎ ትፅቢት ይግበር ኣሎ ድሕሪኡ ማዕረ ማዕረ ዝካየድ ዘሎ ርክባት እውን ካልእ ርክባት ክህልዎ ከም ዝኽእል ዘለና ሓበሬታ የጠቓልል ስለዚ እቲ ክሳብ ሕጂ ተገይሩ ዘሎ ንጥፈታት ወይ ተበፂሑ ዘሎ ጉዳያት እዚ ክጠቕሰልካ ዝፀናሕኩ እዩ ሓሲምባ ራይ እስኬ ሱሌማን ኣብቲ ሓፈሻዊ ኣካይዳ ኮርያውያን ብፍላይ በንጻሩ ድማ እቶም ኣፍሪካውያን ኣብቲ ኣኼባ ከመይ ዝኣመሰለ ትፅቢት ፀኒሕዎም ከመይ ዝኣመሰለ ውፅኢት ከረኺቦም ኢልካ ትሓስብ ከም ጋዜጠኛ መጠን ጋዜጠኛታት ናይ ክጠቕሰን ፀናሕኩ ኩለን ከባቢ 48 ሃገራት እዮም ተሳቲፎም ነይሮም ብፍላይ ደቡብ ኮርያ ንዝወዓላ ህዝቢ መንጋድ ኣብ ነዊሕ እዋን ምድላዋት ክትገብር ምፅንሓን ብዓብዪ ድማ እቲ መንግስቲ ኮርያ ወሲንዎ ዘሎ ኣብ ኣፍሪካ ዝግበር ናይ ወፍሪ መደባት ደቡብ ኮርያ ክሳብ 2030 ንኣፍሪካ ናይ 10 ቢልዮን ዶላር ልምዓታዊ ሓገዝ ንምሃብ ድልውቲ ምዃናን 14 ቢልዮን ዶላር ድማ ናይ ሰደድ ፋይናንስ ካብ ትካላት ማለት እዩ እዚ ዝተወስደ ስጉምቲ ኣዝዩ ሰፊሕ ምዃኑ እቲ ትፅቢትን ክውንነትን ድሓን እዩ ወይ ከዓ ፅቡቅ እዩ ኢልካ ክትድምድሞ ትኽእል ኢኻ ማለት እዩ ንሶል ግለፃ ተዝብለካስ ብኸመይ ገለፅካያ ከመይ እቲ ህዝቢ ከመይ እዩ ኣብ ምቕባል ኣጋይሽ ምቕሉልነቱ ትርክብ ከመይ ረኺብኩሞ ብሓፈሻዊ ከተማ ሶል ክትሪኦ ከለኻ ኣዝዩ ሰፊሕ ዓብዪ ከተማ እዩ ኣዝዩ ዘመናውን ዝተሓላለኸ ህይወት እዩ ዘለዎ ክትሪኦ ከለኻ ብጣዕሚ ንሓደ ካብ ኣፍሪካ ዝመፅእ ሰብ ኣብ ከተማ ሶል እቲ ዘሎ ምዕባለ እቲ ዘሎ ምንቅስቃስ ሕጂ ቅድሚ ናብዚ ናብ ቴሌፎን ደወልናትካ ቦታታት ክንርኢ ገሊልና ኣብ ታሕቲ ወሪድና ነርና እሞ ሕጂ ካብቲ ዘለኻዮ መዕረፊ ቦታ ወይ ሆቴል ምስ ወረድካ እቲ ዝበዝሕ ዕዳጋታት እቲ ሞላት ካብ ልዕሊ መሬት ኣብ ትሕቲ መሬት እዩ ኣብቲ ሞል እናሃለኻ ካብቲ ሞል ትሕቲ መሬትካ ኣብ ታሕትካ መሊስካ መንገዲ ባቡር ኣሎ ኣለዋ ኣብቲ ላዕሊ ድማ ሰማይ ጠቀስ ህንፃታት ኣሎ እቲ ኣብዚ ሃገር ዘሎ ቴክኖሎጂ እውን ኩሉ እኳ ዘይብልና እቲ ዝበዝሐ ግን ብናቶም ዓቕሚ ኮርያውያን ዓቕሚ ዝፈሪ እዩ ማለት ኣብታ ዝተቐባበል ክሳብታ ዝዓብየት ዓበይቲ ናይ መካይን ኢንዳስትሪ ናይ ምፍራይ ዓቕሚ ዘለዎ ሃገር እዩ ከም በዓል ሃይንዳይ ከም በዓል ኪያ እንዳበልካ ክትጠቅስ ትኽእል ኢኻ ብዙሓት ዓይነት ሆቴላት ዘለዎ ኣብቲ ከተማ ዘሎ ምዕባለ ኣዝዩ ደስ ዘብል እዩ ካልእ ፍሉይ ነገር ዝረኣይኽዎ ግን እቲ ህዝቢ ዘሎ ዲስፕሊን እዩ ወይ ከዓ ስርዓት እዩ ንዓይ ዝያዳ መሰጠትኒ
أبتكون نايترجيا بوتا لك كم مكاين يتسبتوا تبل أي أنت تولعوا سبت سكري لن مكاين تراي حلقة سبت سكرون كل غاتن مكاين دوي بلا أمون قوم زن التحواس نتسبعوا مكاين مسكاري لن زي كم نوي حوان سرحوا الزهان سوا ديسيبلين نايت هزبيو أتخال أتيو فلوي نقر دما شجارة زتكو بوتا أب أزيو وصن شجارة تتخ نوح من قدي راتخي أم تكون بوتا شجارة تكو حجاو ثم وتا اليوم سواء تأكيهم تايدون يوم تيركاز يوم أتكختيهم ديونها أم تكون بوتا شجارة تتخ تكرنو ذكرات لك حقي وي بوليس وي منشية وي كلا بزحي غير أنا أتذكر كم بعد زي حيز وصل صارتي ساعات تخطي الكلامات تعمي ذكر مقالة مش هتعمتين عن مسكرنا أبتينا مسجر ترجع عند الساجر سوى أنت زي حلو نتيجة سجل صغيرة على من قدي شزي لهم كلها تتحلت ماكينة دوت بالكتابة ملكت نحلة ترى إلا مالتي نايب حكي معرتي التكنولوجيا معبيرة مضلو أبتي سرعتنا جوابن نايت هزبيون بتعني قبل كمان ساعات اللوم أتي وتسوي قدنات تلو كتما معبول كتما مقانو فلتي مالتي ناي كلتا سلسة معلتي وسنات فلتي زين الدقاضي تنكفعي سودرا هو مالتي اسكي سليمان حجي لما نابتي أخيرا خملسكا بتوم مرحتني أفريقيا زتوا حبة مجلسي تقريبا بالكاتوري خلص عم سعيد سكورين يلو مخناتو أفريقياويان بمولهم بس حنت حجرهم كود اللومو يتفل عليه سميتات حجمكم مسؤول تصبيها مو بالتقرير بزبل النسخة كميرهم كانت مجري أمشي عم سعيد سكورين يلو بحكي تأخيرا خبنوك علو بمولوتي مدرنا كلهم راح تغيرات كتاتلو في بايتاون شاي كنا نيرو مكنياتو تي أجوابنا كأخيرا تايو ميديا أسقطوا غازتينيات سألتين بينما يوم غازتينيات كحد وتعز كتاتلو مالتكم من ميديا سألتي زعم مطلوب وتعاليو ثم غازتينيات كأو تجين بمولو حاجة بحاجة كتاتلو تتخلو أي كاري مكنياتو نعرف معرتي الجبرز نبرو علون قلنا وركباتي كايد نيرو مالتي جنابنا البريزيدنت أفرق زكايد وركبات نعرف معرتي زكايد وعلى تلزقنا نقول سلة تفاعل الوزح هجرات في كوريا معبال التكنولوجي أبو طبعا لعل عام مثل ذلوا مس أقول أفريقيا حاجة كذا نبشر كلهم راح هجرات قرب النتوم يوم قال يسوون ولا تم توكلتنا منسترات بدأت وزعمال توكلتنا كان هجرات زنور توزح قرب النتوم عبد حتى رؤوان عبد تكبار مخيات مليونير مالتي مو سليمان عثمان عبي بوغاني مبقسي لدعربكو حساب الزيو صباحنا بتمها 3 ساعات كرهبكا سبيتال لني بوغانكا خمي يوناي صباح ملباتنا حرايح اللي أجانا صان زي على متيغنا كايدو زلنا بقطرة إرترات نقول ساعات وقدل في دلو بقطرة أنا صول ما حدي ساعات حادة 10 تقدل تحرقتري إنا نزلنا أبعاد كنا نقول سلزلو تحرقتري هم طادو عبيد استوسكو كمرو بريزيدنت شياز أفوركي بس بريزيدنت ناي جوب كوريا يون ركب عنه تركب اليوم راح تستزرعوا له نقطات تخطاتيلنا عب جزيو تاب كنقرب كمتترينا مالتي راي بلبي زمسكن سليمان عثمان بيسنس جبك علي هجاس غني لي خبركم من خبركن انت خاتاتلتي مربات دمص حفاش إيرترام إذا خاتاتل وصنحكم كبر بريزيدنت سياسة فورك إن ساتفلو زلو وعلى جنوب كوريا أفريقيا زملكت كوينو مثل الأخ بس راح تقعد زركب غازيتنيا سليمان عثمان حبة نزغربنا له حطوطات نزهبنا ملسيكم كتكاتاتلو صنحكم عدالو زمدب كرماي برح أسيمبا مس عربيتن عرتايتن أريام قويتو أمينا مسخم صنحنا دقيبنا غازيتنيا سليمان عثمان عبة اندا مسكنا أبقت علي زسفح مدب حزنا لكم كلمة إنا سلامك تتالكمون نسمعتنا نمسكن سلام